ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምክትል ፕሬዚደንት ሃገረ ማላዊ ዝጸዓነት ነፋሪት ጠፊኣ ናይ ምድላይ ስርሒታታ ተጀሚሩ ምህላው፣ ሕጂ እውን ሕብረት ኤውሮጳ ኣብ ኤርትራ ሓድሽ ፕሮጀክት ምህናጹ፣ ኣብ ቀይሕ ባሕሪ መስመራት ኢንተርኔት ዘለወን ትካላት ንኤርትራ ከም ኣማራጺ ይርእያ ምህላወንን ካብ ኤርትራ ግብረ መልሲ ምስኣነንን ምሕባሩ፣ ሕብረት ኤውሮጳ፣ ጀርመንን ሆላንድን ኣብ ኢትዮጵያ ናይ 2.2 ቢልዮን ብር ደገፍ ምግባሮምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። ኣብ ሃገረ ማሊ ምክትል ፕሬዚደንት እታ ሃገር ሳውሎስ ቺሊማንን ካልኦት ትሽዓተ ሰባትን ጽዒና ዝነበረት ነፋሪት ከም ዝጠፍአት ቤት ጽሕፈት ፕሬዚደንት እታ ሃገር ኣብ ዘውፅኦ መግለጺ ሓቢሩ። ሓይልታት ምክልኻል እታ ሃገር ኣውፂኡ ኣብ ዘሎ መግለጺ፣ እታ ነፋሪት ንግሆ ካብ ርእሰ ከተማ እታ ሃገር ድሕሪ ምብጋሳ ቁሩብ ጸኒሓ ካብ ራዳር ከም ዝወፀትን ምስኣ ዝነበረ ርክብ ከም ዝተቋረጽን እዩ ሓቢሩ። ሰበ ስልጣን ኣቪዬሽን ናይታ ሃገር ነታ ነፋሪት ንኽረኽቡ ጻዕርታት እኳ እንተገበሩ፣ ጻዕሮም ግና ፍረ ክርከቦ ብዘይምኽኣሉ፣ ፕሬዚደንት እታ ሃገር ስርሒታት ምድላይን ምድሓንን ክካየድ ትእዛዝ ከም ዘመሓላለፈ ተገሊጹ ኣሎ። ኣብ ሰሜን እታ ሃገር ኣብ ዝርከብ ኣህጉራዊ መዕርፎ ነፈርቲ ምዙዙ፣ ብኣቆጻጽራ እታ ሃገር ድሕሪ ሰዓት 10 ናይ ንግሆ ክትዓልብ እዩ መደብ ተታሒዙ ነይሩ። ይኹን እምበር፣ እታ ነፋሪት ከይዓለበት ካብ ራዳር ብምጥፋኣ፣ ፕሬዚደንት እታ ሃገር ብዘሕለፎ ትእዛዝ ናይ ምድላያ ስርሒታት ተጀሚሩ ኣሎ። ቤት ጽሕፈት ፕሬዚደንት እታ ሃገር ኣውፂኡ ኣብ ዘሎ መግለጺ፣ ነታ ነፋሪት ንምርካብ ልዑል ዝኾነ ጻዕርታት ይካየድ ከም ዘሎ፣ ኣብዚ እዋን ግን ክሳብ ሕጂ ዝኾነ ዝተጨበጠ ሓበሬታ ከም ዘየለን፣ ሓድሽ ሓበሬታ ኣብ ዝህልወሉ እዋን ድማ ህዝቢ እታ ሃገር ብዛዕባ እቲ ጉዳይ እኹል ሓበሬታ ክወሃቦ ምዃኑ ሓቢሩ ኣሎ። ሚኒስተር ዜና ማላዊ ሞሰስ ኩንኩዩ ንማዕከን ዜና ቢቢሲ ኣብ ዝሃቦ መግለጺ፣ ነታ ነፋሪት ንምርካብ ዝግበር ዘሎ ጻዕሪ ጽዑቕ ምህላው እዩ ሓቢሩ። እዚ ሕጂ ንሱን ካልኦት ትሽዓተን ተጻዒኖማ ዝነበረ ነፋሪት ጠፊኣ ዘላ ምክትል ፕሬዚደንት እታ ሃገር ሳውሎስ ቸሊማ፣ ንመንግስቲ ናይታ ሃገር ወኪሉ ናብ ስነ ስርዓት ቀብሪ ኣባል ካቢነ ሚኒስተራት እታ ሃገር ዝነበረ ራልፍ ካሳምብራ ንምስታፍ ይጓዓዘሉ ኣብ ዝነበረ እዋን እዩ እዚ ሓደጋ ኣጋጢሙ ዘሎ። ሚኒስተር ዜና ማላዊ ሞሰስ ኩንኩዩ ብዛዕባ እቲ ሓደጋ ቀጺሉ ሂቡ ኣብ ዘሎ ሓበሬታ፣ እታ ነቲ ምክትል ፕሬዚደንት ሒዛ ዝነበረት ነፋሪት ካብ ርእሰ ከተማ ማላዊ ምዙዙ ኣብ ሰሜናዊ ክፋል ኣብ ዝርከብ ከባቢ ክትዓልብ መደብ ከም ዝነበረ፣ እቲ ከባቢ ከኣ ነቲ ስነ ስርዓት ቀብሪ ዝካየደሉ ቦታ ዝቐረበ ብምንባሩ ንኽትዓልበሉ ከም ዝመረጸ እዩ ገሊጹ። እዚ ወዲ 51 ዓመት ዝኾነ ምክትል ፕሬዚደንት እታ ሃገር ሳውሎስ ቸሊማ፣ ቅድሚ ሕጂ ኣብ ከም ትካላት ኮካ ኮላን ዩኒሌቨርን ልዑል ስልጣን ሒዙ ዝፈልጥ፣ ኣብ ማላዊ ካብ ፍሉጣት ፖለቲከኛታት ምዃኑ እዩ ዝግለጽ። ሕብረት ኤውሮጳ ንኤርትራ ዝገብሮ ዘሎ ብርክት ዝበለ ደገፋት ብምቕጻል፣ ሓደ ናብ ፈሳሲ ዝተቐየረ ባህርያዊ ጓዝ ዝዕቆረሉ ሓድሽ ፕሮጀክት ኣብ ኤርትራ ከም ዝመረቐ ተገሊጹ። ሕብረት ኤውሮጳ ብመንገዲ ዕላዊ መርበብ ሓበሬትኡ ገይሩ ዘርጊሕዎ ኣብ ዘሎ ሓበሬታ፣ እቲ ናብ ፈሳሲ ዝተቐየረ ባህርያዊ ጋዝ ዝኽዘነሉ ሓድሽ ተሃኒጹ ዘሎ መኸዘኒ ብዓቢኡ ብሕብረት ኤውሮጳ ዝምወል ኮይኑ፣ ኣብ ምዕባይ ተበጻሕነት ጸዓት፣ ምዕቃብ ኣከባቢ፣ ከምኡውን ኣብ ኤርትራ ማሕበረ ቆጠባዊ ምዕባለ ክህሉ ኣገዳሲ ስጉምቲ ዝውክል እዩ ክብል ገሊጽዎ ኣሎ። ብጠቕላላ ወጻኢታት ናይቲ ፕሮጀክት 9.3 ሚልዮን ዩሮ ኮይኑ፣ ናይ ሕብረት ኤውሮጳ ናይ ጸዓት ትካል ከኣ ን50 ሚእታዊት ናይቲ ወጻኢታት ሸፊንዎ ኣሎ። ቀንዲ ማእከል ናይዚ ሕጂ ተተኺሉ ዘሎ ሓድሽ ፕሮጀክት ኣብ ከተማ መሰዋዕ ተተኺሉ ዘሎ ክልተ መኸዘኒ ናብ ፈሳሲ ዝተቐየረ ባህርያዊ ጋዝ ኮይኑ፣ ናይ ኤርትራ ዓቕሚ ምኽዛን ናብ ፈሳሲ ዝተቐየረ ባህርያዊ ጋዝ ድማ ብ80 ሚእታዊት የዕብዮሞ ምህላዎም ሕብረት ኤውሮጳ ሓቢሩ ኣሎ። እዚ ድማ ኤርትራ ብብዝሒ ናብ ፈሳሲ ዝተቐየረ ባህርያዊ ጋዝ ብምምጻእ ናብ ጥቕሚ ክሳብ ዝውዕል ብምኽዛኑ ዘተኣማምን ምንጪ ጸዓት ንምርካብ ዝሕግዝ ምዃኑ እውን ተገሊጹ። ብጀካ እዚ ቅድሚ ሕጂ ናብ ፈሳሲ ዝተቐየረ ጋዝ ኣብ ከተማ ኣስመራ ጥራይ ተሓጺሩ ዝነበረ፣ ሳላ እዚ ሕብረት ኤውሮጳ መዊልዎ ዘሎ ፕሮጀክት ናብ ካልኦት ከተማታት ኤርትራ ከስፋሕፍሕ ዕድል ዝፈጥር ምዃኑ ሕብረት ኤውሮጳ ክገልጽ እንከሎ፣ እቲ ምስፍሕፋሕ ናይዚ ናብ ፈሳሲ ዝተቐየረ ባህርያዊ ጋዝ ከኣ ኣብ ዝተፈላለዩ ከባቢታት እታ ሃገር ኣብ ጥቕሚ ንዝውዕል ዝነበረ ምንጪ ጸዓት ዝኾነ ባህላዊ ነገራት ዝትክእ ክኸውን ምዃኑ ትጽቢት ከም ዘለዎ እዩ ሓቢሩ። ብጀካ እዚ እውን ምጥቃም ባህርያዊ ጋዝ ኣብ ጥዕና ዜጋታትን ከባብን ዘሎ ስክፍታታት ንምውጋድ ልዑል ሓገዝ ዝገብር ምዃኑ እውን ተገሊጹ ኣሎ። ሕብረት ኤውሮጳ ኣብ ኤርትራ ኣብ ዝተፈላለዩ እዋናት ዝተፈላለዩ ዓበይቲ ፕሮጀክታት መዊሉ ዝፈልጥ ኮይኑ፣ ቅድሚ ሕጂ ኣብ ንኡስ ዞባ ዓረዛ ፕሮጀክት ጸሓያዊ መመንጨዊ ጸዓት መዊሉ ይፈልጥ እዩ። ኣብ ቀይሕ ባሕሪ ብዕጡቓት ሑቲ የመን ዝፍጸም ዘሎ ተደጋጋሚ መጥቃዕትታት ንመስመራት ኢንተርኔት ቀይሕ ባሕሪ ኣብ ሓደጋ የእትዩሉ ኣብ ዘሎ እዋን፣ ነቲ ናይ ኢንተርኔት መስመራት ዘካይዳ ትካላት ናብ ኤርትራ ጠመተ ይገብራ ምህላወን ሓንቲ ሚድል ኢስት ኣይ እትበሃል ማዕከን ገሊጻ። እታ ማዕከን ዘርጊሓቶ ኣብ ዘላ ጸብጻብ፣ ኣብ ቀይሕ ባሕሪ ብፍላይ ድማ ኣብ ገማግም ባሕሪ የመን ብሰንኪ ዘሎ መጥቃዕትታት ሑቲ፣ ትካላት መድሕን ወይ ኢንሹራንስ ብክብሪ ዋጋ ይሳቐያ ከም ዘለዋን ገለ መስመራት ኢንተርኔት እውን ጉድኣት ስለ ዝበጽሖ፣ ብርክት ዝበላ ነዚ መስመራት ናይ ኢንተርኔት ዘካይዳ ትካላት ኣማራጽታት ይደልያ ምህላወንን ኤርትራ ድማ ከም ኣማራጺ ይርእይዋ ምህላዎም እያ እዛ ማዕከን ጽሒፋ ዘላ። ይኹን እምበር፣ ኣብ ኤርትራ ዘሎ መሪሕነት ነዚ በዘን ትካላት ዘሎ ጠመተ ኣቓልቦ ይህቦ ከም ዘየለ እውን እዛ ማዕከን ምንጭታታ ብምጥቃስ እያ ሓቢራ ትርከብ። ኣብ ዝሓለፈ ወርሒ 10 ሓማስ ኣብ ልዕሊ እስራኤል መጥቃዕቲ ድሕሪ ምፍጻሞም ዝጀመረ ኲናት ቃዛ፣ ኣብዚ እዋን ታሽዓይ ወርሑ ረጊጹሉ ኣብ ዘለወሉ እዋን፣ ዕጡቓት ሑቲ ንፍልስጤማውያን ንምድጋፍ ኣብ ቀይሕ ባሕሪ ኣብ ልዕሊ መራኽብ ንግዲ መጥቃዕትታት ክገብሩ እንከለዉ፣ ኣብ ልዕሊ ብትሕቲ ቀይሕ ባሕሪ ዝሓልፍ መስመራት ኢንተርኔት እውን ዕንወት ከም ዘብጽሑ እዩ ዝግለጽ። ገለ ዝዓነወ ገመዳት ድማ ንምዕራዩ ክብጻሕ ከም ዘይተኻእለ ብምግላጽ፣ እቲ ሓሙሽተ ሓደስቲ መስመራት ንምትካል ዝነበረ መደብ እውን ተዓናቒፉ ምህላዉ እዩ ተሓቢሩ። ነዚ መደባትን ካልእን ካልእ ኣማራጺ ንምድላይ ድማ፣ ገለ ካብተን ነዚ መስመራት ዘካይዳ ትካላት ንኤርትራ ከም ኣማራጺ ከም ዝረኣያኣ፣ ንገማግም ባሕሪ የመን ገዲፎም ድማ ንኤርትራ ከም መሳገሪ ናይቲ መስመር ክጥቀሙላ ድልየት ከም ዘለዎን፣ ይኹን እምበር ብወገን ኤርትራ ግብረ መልሲ ኣይረኸቡን ኣለዉ ክትብል እያ ሚድል ኢስት ኣይ ጽሒፋ ዘላ። እታ ማዕከን ቀጺላ ክሳብ 170 ሜትሮ ዝበጽሕ ዕምቆት ገማግም ባሕሪ ኤርትራ ንምዝርጋሕ ናይቲ መስመራት ምቹእ ከም ዝኾነ፣ ይኹን እምበር እታ ሃገር ነዚ ዕድል ግቡእ ኣቓልቦ ኣይሃበቶን ኢላ። ብጀካዚ ብመሰረት ናይዛ ማዕከን ጸብጻብ፣ ኤርትራ ሓንቲ ካብተን ውሑዳት ውዕል ሕጊ ባሕሪ ውድብ ሕቡራት ሃገራት ዘይፈረማ ሃገራት ኮይና፣ ገማግም ባሕራ ድማ ነዚ መስመራት ንምትካል ዋላ እውን ዋጋ ከፊልካ ንምጥቃሙ ዝግበር ጻዕሪ መልስን ኣቓልቦን ኣይሃበቶን ኣላ እዩ ተባሂሉ። ይኹን እምበር፣ እቶም ናይዚ መስመራት ትካላት ካብ ናይ ዕጡቓት ሑቲ የመን ወጻኢ ውሑስን ዘተኣማምንን መስመሮም ዝዝርግሕሉ መንገድታት ኤርትራ ዝሓወሰ ምንዳዮም ይቕጽሉ ምህላዎም እዛ ማዕከን ኣብ ጸብጻባ ኣስፊራ ኣላ። ኣብቲ ኣብ ትግራይ ጀሚሩ ናብ ካልኦት ክልላት ዝለሓመ ን2 ዓመታት ዝቐጸለ ኲናት ሰሜን ኢትዮጵያ፣ ጉድኣት ዝወረደን ንኣሽቱን ማእከሎት ትካላትን ንምሕዳሰን ብመንግስታት ሕብረት ኤውሮጳ፣ ጀርመንን ሆላንድን ዝተቐረበ ናይ 2.2 ቢልዮን ብር ሓገዝ ኣብ ምሕዳስ ትኹረት ብምግባር ከም ዝጀመረ ተገሊጹ። እቶም ሰለስተ ነዚ ደገፍ ሂቦም ዘለዉ ናይ ኤውሮጳ ኣካላት፣ ነዚ ብኲናት ኣብ ዝተሃስያ ትግራይ፣ ዓፋርን ኣምሓራን ዝርከቡ ንኣሽቱን ማእከሎትን ትካላት ናይ ምድጋፍ መደብ ምስ ኣብ መንግስቲ ኢትዮጵያ ዘለዉ ዝምልከቶም ኣካላት ብምትሕብባር ክሰርሕሉ ምዃኖም ተሓቢሩ ኣሎ። ኣብዚ መደብ ጀርመንን ሆላንድን ነፍሲ ወከፈን 185 ሚልዮን ብር ክህባ እንከለዋ፣ ዝተረፈ 1.8 ቢልዮን ብር ግን ብሕብረት ኤውሮጳ ዝተሸፈነ እዩ። ከም ዝፍለጥ፣ ሕብረት ኤውሮጳ ኣብ ኢትዮጵያ እውን ዝተፈላለየ ሓገዛት ዝገብር ኮይኑ፣ ኲናት ካብ ዝቋረጽ ኣትሒዙ ድማ ኣብ ዝተፈላለዩ ናይ ሕዳሰን ዳግመ ምብርባር ቆጠባን ትኹረት ዝገበረ ምወላታት ተዋፊሩ እዩ ጸኒሑ። ገለ ካብተን ነዚ ናይ ሕብረት ኤውሮጳ ሓገዝ ዝረኽባ ኣብ ሰሜን ኢትዮጵያ፣ ብፍላይ ድማ ኣብ ትግራይ፣ ኣምሓራን ዓፋርን ዘለዋ ትካላት፣ መብዛሕተን ኣብ ናይ ምስራሕ ወይ ማኑፋክቸሪን፣ ከምኡ ድማ ፍርያት ሕርሻ ዘፍርያ ፋብሪካታትን ዘተኮረ ክኸውን ምዃኑን፣ በቲ ደገፍ ከኣ ቅድሚ እቲ ኲናት ናብ ዝነበረ ናይ ምፍራይ ዓቕመን ንምምላስ ተተሊሙ እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።